سلام كبرات تخاتلتي داسني اكسترا نحجي بستدالو وزيناتات دونالد ترامب تخسسلو بصنح 34 كستات غبننيا كوينو مركابو ابي ايثيوبيا بزعبا قيح بحري حجون كالاي كونفرنس يكايد مهلاو ابيرترا بزعبا تفصيمو زلو بزملكت وصي زلو زينا فوليات وتهدراوያን كيلاتات حبرات منقستات أمريكا أبي إثيوبيا زغبروا زلو عدد حوحات داغم حقاو أفلط أخركب زخل ممحايش أوات صديقون بايتو تمريحو مهلاو مغلاصون كالن زتقالك خونيو أبزا channel دمان وتر تخاتاتلتنا مخان سبسكرايب كتغبرون نتاني دول ملكت كتطوقون بخبري يعدمكم بريزيدنت حبرات منقستات أمريكا دونالد ترامب أبزتخيده تاريخاوي قبناوي مسرح فردي بخلهم زغربولو 34 كستات متلال مزاقب تشغط قبنانيا كوينو تراخيبو أبتهاجر بريزيدنت نبر وي أبسرح زلو بريزيدنت بقبن كفر الدما إزين ناي مجمر تأوان كوينو لا نزي سعيبو دونالد ترامب زمتسع عسرت حدا حملة كالتشحن 24 كفرت كوينو ات بريزيدنت نبر كأ بما أسرتك قطع كم زخل وانت فليت لا ترامب نتبين زحفر بمبالك نصقون كله نتوقع دايز مرح الدنيا دم زليفو إزبيين أبتحدار أبز عمد سكاد بريزيدنت أو مرجع نجو بايدن نمسعرن نا وايت هاوس نملاسن قوس أبز قبرو لزل أواني زوها بزلا يتبيت فردي أوشت شدش تسومنات نتا مس ترامبوتس أو ركب نيرن اتبل نايتس أياف فيلمتات تواسايت ستورم دانييلس اتركبو من عسران كلتن مساخر يسمعو ترامب قدمتي بكل تشحن 16 زتخايد مرجع نتا نايصيو فيلمتات تواسايت زنبرت اف معبس ገንዘብ كفيلو بزبلي تخصيص صنيحو حدا كابتوم لعلو طبقات ترامب وجل حق بريزيدنت نبر يغباي زبلولو كل امراستات يحاسبو الله كبل نفوكس نويس تزاريبو نساب زربو كل مدايات زغداي يغباي زبليو بزتخال متنكا قلطيفنا يغباي كنبلينا يلو كالك عند ابال جل حق ترامب زخونه تود بلانشيت ترامب فتحو فرد كم زي رخبه خغلص انكلو لعلي حدا عمت اب مانهاتن فتحو فرد نخركب اي نخلن كنبل صنيحنا كبل تزاريبو بلانشيت طبقات ترامب نبر مايكل كوهن نترامب نمدفع تولغو هيوتو زغبري إلى بمنقف أبز مسرح فردي مسخاخر كوينم كقربو زيغبو أمغل سبات الله كبل نتا معكن غليصو كوهن نمعكنا زينا أبزها بقال بتوسانه كم زقسنه بمغلاص اما وداتا حقتات سعيرهم تحتات ندما حج بلك أمريكا تدريو نغري يلو بزحلف اوان ستورم دانييلس مسترامب نيرواز تبهلت صوتاو زمدناتات نمحبا غنزب كتكفل غيرون يو دونالد ترامب بتاريخ تهاجر مبل 45 بريزيدنت خوين زتمرصن قدماي بغبن تخصيصو غبنኛ زتبهلن بريزيدنت نبر كوين لا صلوا از وسانه اكساب حج ግልጽ አይኮነን ዝተፈላላዩ ደያኑ ነበር ኣብዝህቦ ዘለው ርእቶታት እቲ ውሳነ ደያኑ ስርሖም ገና ይጅምር ከም ዘሎ ዘርኢ ይክብሉን ከለው ንዝኾነ ብመቕጻዕቲ ክፍረድ ምግባር ኣዝዩ ዝኸበደን ዘጸግም ውሳነን ከም ዝኾነ ይሕብሩ ኣብዚ መስርሕ ፍርዲ 12 ደያኑ ከም ዝተሳተፉ ተገሊጽሎ ኢንስቲትዩት ጉዳያት ወጻኢ ኢትዮጵያ ካብት ማሊ 30 ጉንቦት ጀሚሮ ኣብ አዲስ አበባ ካልኣይ ኮንፈረንስ ቀይሕ ባሕሪ ብምግባር ኣድላይነት ዞባዊ ምትሕጋዝ ኣብ እዋን ጂኦፖለቲካዊ ለውጥ ብዝብል ቴማ ምሁራት ሰበስልጣን ኢትዮጵያን ክኢላታትን ኣብ ስትራቴጂካዊ ዞባ ቀይሕ ባሕርን ብዛዕባ ፀጥታን ቆጠባዊ ዕድላት ባሕርን ክዛተዩ ምዃኖም ተፈሊጥሎ ኣብዚ ካብት ማሊ ጀሚሮ ዝካየድ ዘሎ ኮንፈረንስ ቀይሕ ባሕሪ ኣብ ናይ መኽፈቲ መደረ ቃል ዝሃበ ፈጻሚ ዳይሬክተር እቲ ኮንፈረንስ ኢፋ ጃፈር ባድሩ ቀይሕ ባሕሪ ናብ ከባቢኡ ዝርከብ በሀገራት ነቆጠባው ዕብየት ንግዲ ተፈጥሯዊ ሀብትን ዝህቦ ሰፊሕ ዓቕሚ ኣለዎ ክብልን ከሎ ከመጻበብ ባብኤል መንደብን ካናል ስዌጽን ዝኣመሰሉ ዓበይቲ ኣህጉራውያን መስመራት መራኽብ ብምህላዎም ድማ ጂኦፖለቲካዊ ትርጉም ናይቲ ዞባ ኣገዳሲ ኢሎ ከም ዝፍለጥ ኢትዮጵያ ካብ ዝሓለፈ ዓመት ጀሚራ ብቀዳማይ ሚኒስትር አብይ አሕመድ ከይተረፈ ብዛዕባ ቀይሕ ባሕሪ ዘለዎ ተገዳስነት ኣብ ዝተፈላለየ መድረኻት ሩኡይ ክትገብር ጽንሕት ኮይና ሕጂ ድማ ንካልኣይ ግዜዩ እዚ ብዛዕባ ቀይሕ ባሕሪ ዝግበር ኮንፈረንስ ኣብ አዲስ አበባ ዝካየድ ዘሎ ኣብዚ ሕጂ ዝካየድ ዘሎ ኮንፈረንስ ብተወሳኺ ብጀካ ላዕለዎ ሰበስልጣን መንግስቲ ፌደራል ኢትዮጵያ ካብ ክልላት ኢትዮጵያ ተዋጽኦም ዝመጹ ሰበስልጣን ውን ይሳተፉን ርእይቶምን ሓሳቦምን የካፈሉ ምህላዎም ይሕበር ኣብ ሚኒስትሪ ጉዳያት ወጻኢ ኢትዮጵያ ሓላፊ ስታፍ አምባሳደር እሸተ ጥላሁን ኣብ ቀይሕ ባሕሪ ሰላምን ፀጥታን ንምሕላው ኣብ መንጎ ጎረቤት ሃገራት ምትሕባር ወሳኒ ኣድላይነት ኣለዎ ክብልን ከሎ ኢትዮጵያ ኣብ ዞባዊ ተበግሶታት ስትራቴጂካዊ ኣገዳስነትን ንጡፍ ተሳትፎን ኣለዋ ኢሎ ኣብቲ ዘተ ኢትዮጵያ ምስ ዞባ ዘለዋ ታሪኻዊ ምትእሳር ኣብ ግምት ብምእታው ኣብ ጻዕርታት ሰላም መተካእታ ዘይብሉ ተዋሳኢት ምዃና ኣብ ምሕላው ፀጥታ ቀይሕ ባሕሪ ድማ ዘለዋ ወሳኒ ተራ ኣገዳሲ ክብልን ከሎ እዚ ኣምባሳደር ተሳተፍቲ
ተገዳስነት ቀጻለ ዘተን ምትሕባር ተበግሶታትን ኣመልኪቶም ዘትዮም ኣለዉ እዚ ኮንፈረንስ ዝሓለፈ ዓመት እውን ዳይናሚክስ ድሕነት ቀይሕ ባሕሪ ኣድላይነት ዘተን ምትሕባርን ኣብ እዋን ጂኦፖለቲካዊ ምትሕንፋጽ ብዝብል ቴማ ኣብ መስከረም ኣብ አዲስ አበባ ኣብ ሆቴል ሸራቶን ተኻይዱ ነይሩ እዩ ሕጂ ኸ ኢትዮጵያ ኣብ ቀይሕ ባሕሪ ዘለዋ ተገዳስነት ብዘርኢ መልክዕ እዚ ዋዕላ ኣካታቲሉ ካልኣይ ዓመቱ ኣብ አዲስ አበባ ክካየድ ጀሚሩ ኣሎ سمزي صتا ኤርትራ ኣብ ልዕሊ ሰዓብቲ ናይተን ዝተኣገዳ ወንጌላውያን ኣብያተ ክርስቲያናት ከካይድዎ ዝጸንሑ ማእሰርቲ ይቕጽልዎ ከም ዘለዉ ተሓለቕቲ ሓቢሮም እቶም ኣብዚ እዋን እዚ ኣብ ዞባታት ሰሜናዊ ቀይሕ ባሕሪ አንሰባን ጋሽ ባርካን ኣብ ትሕቲ ቀይዲ ዝኣተዉ ሰባት ካብ ገዛውቶም ዝተወስዱ ምዃኖም እቲ ሓበሬታ ይጠቅስ ሓደ ንመሰላት እቶም ዝሳደዱን ዝእሰሩን ዘለዉ ኣመንቲ ዝጣበቕ ተሓላቒ እቲ ብፍሉይ ኣብ ዞባታት ዝካየድ ዘሎ ሓድሽ ወፍሪ ማእሰርቲ ብዓይነቱ ፍሉይ ዝመስል ኮይኑ ዝያዳን ኣገልገልቲ ዕላማ ዝገበረ ምዃኑ ይሓቢሩ ኣብዚ ሓለፈ ወርሕውን ኣብ ከተማታት ተሰነይ ኣቑርደትን ባሮንቱን ብዓሰርታት ዝቑጸሩ ሰዓብቲ እተን ኣብያተ ክርስቲያናት ኣብ ትሕቲ ቀይዲ ኣትዮም ነይሮም ልዕሊ ስሳ ካብቶም ኣብ ዞባ ጋሽ ባርካ ዝተኣሰሩ ሰባት ኣብ ቢንቢን ናብ ዝተኸፍተ ሓድሽ ቤት ማእሰርቲ ተታሒዞም ከም ዘለውውን እቶም ተሓለቕቲ ገሊጾም ኣብቲ ዝቐጸለ ናይ ምእሳር ስርሒታት ኣብ ከተማታት ዓተክሌዛን ከረን ጋሕቴላይን ከም ዝተፈጸመ እቶም ምንጭታት ጠቒሶም እቶም ተሓለቕቲ ኣብ ኤርትራ በማይ ዝቑጸሩ ሰባት ብሰንኪ ሃይማኖታዊ እምነቶም ኣብ ዝተፈላለዩ ኣብያተ ማእሰርቲ ተዳጒኖም ኣለዉ ዝብሉ እኳ እንተኾኑ ብወገን ኤርትራ ግን ነዚ ክስታት ፖለቲካዊ ደፍዒት ዘለዎ ንኽውነት እቲ ሃገር ኣብ ግምት ዘይእቱ ፖለቲካዊ ሃቐና ሓዘልን ዘይሓላፍነታዊ ክስታትን ብምባልዮም ንዝቐርበሎም ክስታት ዝነጽግዎ ናብ ኢትዮጵያ መብጻሕ ዘካይዱ ዘለዉ ኣባላት ሰራዊት ኣሜሪካ ዝኾኑ ወተሃደራውያን ክኢላታት ምስ ክኢላታት ኣብያተ ጽሕፈት ጸረ ነቶክቲ ኢትዮጵያ ዝርብ ከም ዘካየዱን ክልቲኦም ወገናት ድማ ምትሕብባር ብምግባር ንህዝቢ ንምሕላው ዘይተፈንጀረ ፈንጅታት ኣበይ ከም ዘሎ ንምፍላጥን ንምእካብን ዘለዉ ብድሆታትን ብኸመይ ይስገሩን ኣመልኪቶም ከም ዝተዘራረቡ ተገሊጹ እዞም ፍሉያት ክኢላታት ሰራዊት ሕቡራት መንግስታት ኣሜሪካ ኣብ ኢትዮጵያ መብጻሕ ዘካይዱ ዘለዉ ንሰራዊት ፌደራላዊ መንግስቲ ኢትዮጵያ ንምምካርን ንኣባላት ጸረ ነቶክቲ ኢትዮጵያ ሓገዝ ንምቕረብ ምስ ናይ ኢትዮጵያ ዘይመንግስታውያን ትካላት ንምዝርራብ ከምኡ ድማ ንናይ ዝተፈላለዩ ከባቢታት ሰበስልጣንን ንዳሃሰስትን ኣውጻእትን ፈንጅን ንብዙሕ ዓመታት ዝጸንሕ መደብ ስልጠና ንምጅማር ተወሲዱ ዘሎ ስጉምታት ኣመልኪቶም እውን ከም ዘተዩ ተገሊጹ ኣብ ዝመጽእ ዘሎ ቀረባ ኣዋርሕ ድማ ክኢላታት ሰራዊት ኣሜሪካ ንክኢላታት ጸረ ነቶክቲ ኢትዮጵያ ስልጠና ክህቡ ምዃኖምን ሓደሽቲ ናይ ዳሃሳስ መሳርሒታት ናይ ውልቃዊ ድሕነት መሳርሒታት ናይ ሕክምና መሳርሒታት እውን ክቕርቡ ምዃኖም ተፈሊጡ ቤት ምኽሪ ሚኒስትራት ፌደራላዊ መንግስቲ ኢትዮጵያ ካብ ሕጋውን ሰላማውን ፖለቲካዊ ምንቅስቓስ ወጻኢ ክንቀሳቐሱ ንጸንሑ ፖለቲካውያን ጉጅለታት ዳግም ከም ፖለቲካዊ ሰልፊ ንምምዝጋብ ዘኽእል ደንጋጋ ዝሓዘ መመሓየሺ ኣዋጅ ናብ ባይቶ ወከልቲ ህዝቢ ልኢኹ እዚ ነቲ ኣብ ግብሪ ዘሎ ኣዋጅ ምርጫ ኢትዮጵያ መዝገባ ፖለቲካውያን ሰልፍታትን ስነ ምግባር ምርጫን ኢትዮጵያ ዝተገብረ መምሕያሻት ሕወሓት ዝሰኣኖ ሕጋዊ ኣፍልጦ ሰልፊ መሊሱ ንኽረክብ ዘቕርቦ ዘሎ ሕጋዊ መልሲ ዝምልስ ድማ ክኸውን እዩ እቲ ቤት ምኽሪ ሚኒስትራት ሎሚ ዓርቢ ኣብ ዘካየዶ ኣኼባ ነቲ ዝቐረበሎ መምሕያሽ ኣዋጅ ተቐቢሉ ናብ ባይቶ ወከልቲ ህዝቢ ከም ዝለኣኹ ቤት ጽሕፈት ቀዳማ ሚኒስተር ኣፍሊጡ እቲ ቤት ጽሕፈት ኣብ ዘርግሖ ሓበሬታ ቤት ምኽሪ ሚኒስትራት ኣብ 4 ኣዋጃት ዘትዩ ውሳነ ከም ዘሕለፈ የመልክት እዚ ናብ ባይቶ ወከልቲ ህዝቢ ቀሪቡ ዘሎ እማመ ብዘይ ሕጋዊ መንገዲ ዝተረኽበ ገንዘብ ሕጋዊ መልክዓት ሒዝካ ምቕራብን ንገብረ ሽበራ ብገንዘብ ናይ ምሕጋዝን ዝበሉ ገበናት ንምክልኻልን ንምቁፅጻርን ዝቐረበ ኣዋጅ እውን ይርከቦ ብተወሳኺ ኣዋጅ ምምላስ ንብረትን ስርዓተ ዕድጊ ወጻኢታት ነዳድን ንምድንጋግ ዝቐረበ ኣዋጅ እውን ናብቲ ባይቶ ክምራሕ ውሳነ ተዋሂቡሎ ኣብቲ ሎሚ ዝተኻየደ ኣኼባ ቀዲሙ ዝተጠቕሰ ጉዳይ ኣዋጅ ምርጫ ፖለቲካዊ ሰልፍታት ስነ ምግባር ምርጫ ኢትዮጵያ ኮይኑ እቲ ቅድሚ 4 ዓመታት ዝወፅእ ሕጊ ምርጫ ኣፍልጦ ዝተኸእሉ ፖለቲካውያን ሰልፍታት ዳግም ክምዝገቡ ኣብ ምግባር ብዝተሓዘ ሃጓፋት ከም ዘለዎ ሓበሬታ ቤት ጽሕፈት ቀዳማ ሚኒስተር የመልክት ካብ ሕጋውን ሰላማውን ፖለቲካዊ ምንቅስቓስ ወጻኢ ኮይኖም ዝጸንሑ ፖለቲካውያን ጉጅለታት በሰላማዊ መንገዲ ንምንቅስቓስ ድልየት ኣብ ዘርእየሉ እዋን ኣብቲ ጽኑሕ ኣዋጅ እዞም ኣካላት ሕጋዊ ፖለቲካዊ ሰልፊ ጌርካ ንምዝጋብ ዘኽእል ስርዓት ኣይሰፈርን ብምባል ኣብ ዙርያቲ ኣብ ግብሪ ዘሎ ኣዋጅ ዝተረኣየ ጉድለት ይገልጽ እቲ ሕጂ ባይቶ ሚኒስትራት ናብ ባይቶ ወከልቲ ህዝቢ ልኢኽዎ ዘሎ ምምሕያሽ እቶም ፖለቲካውያን ጉጅለታት በሰላማዊ መንገዲ ንምንቅስቓስን ንህንጸት ዲሞክራሲያዊ ስርዓትን እጃሞም ንኸወፍዩ ድልየት ኣብ ዘርእየሉ ግዜ ዳግም ንኽምዝገቡ ዘኽእል ስርዓት ክዝርግሕ ምዃኑ እውን ተሓቢሩሎ እዚ ሕጊ ሙሉእ ብምሉእ ተግባራዊ ኣብ ዝኾነሉ እዋን ድማ ሕወሓት ዳግም ሕጋዊ ኣፍልጦ ዝረኽበሉ መንገዲ ክጸርግ ምዃኑ ተፈሊጡሎ
نحجز تدالو زيناتات ازينيرو بكالك سب نرغب سلام نعخم.